ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ፣ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዑበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌሜ እንተረሲዐክስ፣ የማነይቲ ኢደይ ትረስዓኒ፣ እንተዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ከምቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ፣ ይዝልፈኒ፣ ዘይቲ ርእሲ እዩ፣ ንርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ ከም መፈንጥራ ገበርቲ እከይ እውን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። 142 መዝሙር። ብዓውታ ናብ እግዚኣብሄር ኣእወኹ፣ ድምጸይ ናብ እግዚኣብሄር እምህልል ኣለኹ። ጓህየይ ኣብ ቅድሚኡ ክኽዑ፣ ሽግረይ ኣብ ቅድሚኡ ክነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ካብታ ዝሓልፈላ መንገዲ መፈንጠራ ሓብኡለይ። ኣብ የማን ጠመትኩ እሞኒ ርኤኹ፣ ዝፈልጠኒ የልቦን። መዕቆቢ ስኢነ፣ ነፍሰይ ግዲ ዝገብረላ የልቦን። ዎ እግዚኣብሄር፣ ናባኻ ኣእዊ፣ ንስኻ ክስታይ እንዲ ኮይኑ ደኣ እሱ። መዕቆቢየይ። ናባኻ ኣእዊ፣ ንስኻ መዕቆቢየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እኳ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ከማሱ ነፍሰይ ኣብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ ጻድቕ ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙረ ዳዊት 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወት ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቀኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ከኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባህርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝህሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንኦም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የቑሞም፣ እግዚኣብሔር ንዘክታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ዎ ጽዮን፣ ኣምላክኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳትን ንዝምህለሉ ጨጫዊትን ኳኳትን ብምግቢ ዘምሩሉ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸጋውን ዝጽበዩ ይሕጎስ። መሃርሃር ማዕጾኺ ኣጽንዑ፣ ንደቅኺ ኣብ ማእከልኪ ባሪኽዎም እሞ። ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ንጽዮን፣ ንኣምላክኪ ወድሲ። ኣብ ወሰናትኪ ሰላም ይገበር፣ ብስብሒኺ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንዓሳሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩዕ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን ማዕሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጎይታ ሰራዊት፣ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽን ክብሪ መንግስቱ ክብሪ ምስጋና ንግባእ ንዘለኣለም ኣለም ኣሜን። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮም ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ኦ ክርስቶስ ኣምላኽና፣ ምስ ሄር ኣቦኻን ምስ መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ ቁኑዕ ፍራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብዙሕ ሓጢኣተይ ርዕድን እንቅጥቀጥን ኣለኹ። ግናኸ ነፍሰየ ጌና ኣብ መሬት ትነብሪ ካብ ሃለኹ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰቲሕኺ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እንስንብድ፣ ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳብ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅሕቃሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ጸሎት ይቕጽል። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋል ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ቅዱስ ስሉስ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብምስጋና ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ኣብ ህያዋን ኣይተላዕለን። ምዉታንን ክፈርድ። ኣብ ህያዋን እንዲ ኣብዚ እንዲ ኣብ ወይለይ ኣብ ልዕሊ ህያዋንን ምዉታንን ኣብ ልዕሊ ህያዋንን ምዉታንን ክፈርድ ብኽብሪ ክመጽእ እዩ። ብቅዱስ ኦ ጎይታ መሓረና። ቅዱስ ምስጋና ማርያም ንኣብን ተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ፣ ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣሜን። ኣሜን። ወስሉስ ቅዱስ ወስሉስ ቅዱስ መሓረና፣ ወስሉስ ቅዱስ መሓረና፣ ወስሉስ ቅዱስ መሓረና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ፈውሶም፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ፈውሶም፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ፈውሶም። ምእንቲ እቲ ቅዱስ ስምካ ኢልካ ፈውሶም፣ ምእንቲ እቲ ቅዱስ ስምካ ኢልካ ፈውሶም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ሕልናኺ ድንግል ኢኺ፣ ስጋኺ ድንግል ኢኺ። እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ኢኺ፣ ፍረ ማህጸንኪ ፍረ ከርስኺ ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል። Hail to you, we ask you, O Saint full of glory, the ever Virgin, the Theotokos, the Mother of Christ, lift up our prayers unto your beloved Son, that he may forgive us our sins. Hail to the Holy Virgin who bore for us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the trusted advocate of the human race, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, you bore for us Emmanuel. We ask you, remember us, our trusted advocate, before our Lord Jesus Christ, that he may forgive us our sins. ኣሜን። We exalt you, the Mother of the true light. We glorify you, O Saint, the Theotokos, for you brought forth unto us the Savior of the whole world. He came and saved our souls. Glory to you, our Master, our King, Christ, the pride of the apostles, አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንሕና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጠናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ርህራሄን መፍቀሪ ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጂን ንዘለኣለም ዓለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ለትሩስ እግዚኦ ምሕረትከ ላዕሌነ ወብርሃነ ገጽከ ላዕለ ነፍስነ ይምጻእ ምሕረትከ ዘያውፅአነ ያስተርኢ ሩትከ ዘያስተፌጽሐነ ዕቀበነ እግዚኦ እምኩሉ እኩይ ወእምኩሉ ስሕተት ወተወከፈነ በከመ ነቢብከ ግበር ሰላመ ማእከሌነ ወማእከሌከ እስመ ለዘኒ ጽይተ አንተ ትክል መይጦቶ መንገሌከ ወንሰግድ ለከ ውስተ ኣዕጻዳቲከ ዘኢየሉ። እስመ ኣመለጠ ጸራእነ ኀቤከ አንተ ትሰምዓነ ወትጸውር ለነ ድካመነ ወትትዔገሠነ ኃጢአተነ። እስመ መሐሪ አንተ እግዚአብሔር አምላክነ። ጸለዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ናብሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡሩኽቲ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እመ ወልደ አብሔር ዘአስተርአይከ ውስተ ዓለም ከመ ትስቂ እጓለ እመሕያውከ ወሊተኒ ለገብርከ ጸግወኒ ወትረ ብዕለ ሠናያቲከ እስመ አንተ ትሁብ ሠናያተ ለኅሩያኒከ ወትጼጉ መድኃኒተ ለሕዝብከ። ወፈቂደከ ታስተርኢ አስተርአይከ ወመኑ አምላክ መሐሪ ወቅዱስ ዘከማከ ወተሣሃለነ በከመ በሣህልከ ወበከመ ብዝኀ ምሕረትከ ደምስስ አበሳነ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወለዓለመ ኣሜን። አምላክነ ዘዲበ ትነብር እምኀበ ላዕላይ ትትዐወቅ ወትሴባሕ። አንተ ውእቱ ዘከፈልከ ውስተ ጽርሐ ቅዱስ ማኅደርከ ንዘከር ቅዱሳተ ስብሐቲከ ወንፍዲ ለከ ዘሠርከ አኰቴተ። አንተ ተወከፍ ዘኵለ ውስተ ልብ ዘበሰማያት ምስጢርከ በጼና ሠናይ መዓዛ። ለኵልነ ዘእንበለ ጸይብ ወዘእንበለ ተመውኦ ወዘእንበለ ማዕቅፍት አድኅን አእጋረነ እምላሕት ወአዕይንተነ እምአንብዕ ወነፍስየነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኵሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አብራኪሃ ትስብእትከ እግዚኦ በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተሕጽኖትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ቅነቱከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝክርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጸብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተአዘዝከ ከመ ገብር። ገብር በእንቲኣነ። ኣምላክነ መድኃኒነ። ኦ ክርስቶስ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ መድኃኒነ። ኦ ክርስቶስ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ መድኃኒነ። ኦ ክርስቶስ ዘአንሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ መድኃኒነ። ኦ ክርስቶስ ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘከሰውከ ርእሰከ በእንቲኣነ። ዘከሰውከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዝተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወደዩከ ውስተ ድሕር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኀ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም አኃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ሰማይ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስርይ። ወአድኅነነ ወተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኀ ምሕረት። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለነ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፀን ነፍስየ። ኀበ አምላከ ምሕረት። አማኅፀን ነፍስየ። ኀበ ንጉሠ ስብሐት። አማኅፀን ነፍስየ። በእዝንየ ወአምላኪየ። አማኅፀን ነፍስየ። እምኵሉ ምግባረ እኩይ አድኅና ለነ። አምላክ ምሕረት። አማኅፀን ነፍስየ። ኀበ ንጉሠ ስብሐት። አማኅፀን ነፍስየ። እግዚእየ ወአምላክየ። ኣመ ኣሐጽን ነፍስየ። ኩሉ ምግባረ እኩይ ኣድሕና ለነፍስየ። ኀበ ኣምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላክየ። ነፍስየ። እምኩሉ ምግባረ እኩይ ኣድሕና ለነፍስየ። ንስኣሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላክነ ዳያነ ረዳኤ ምንዱባን። ናቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላክነ ዳያነ ናዛዜ ሕዙናን። ናቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላክነ ዳያነ ወተስፋ ቅቡጻን። ናቤከ ተማኅፀነ። ከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ተወከፍ ምህላነ። ሰላመከ ሀበነ ወማእከሌነ ኢትርሐቅ። ወምጥማተከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸልይ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ አመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ። ኣባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልና ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ። ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። መሐረነ። መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። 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 ክርስቶስ። በእንተ ሚካኤል መሐረነ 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 ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንፋዕ ኵሎ መዓልተ ወኵሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እግዚኦ፣ እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ቀውም ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ቀባ ለሀገሪትነ ኤርትራ። እግዚኦ ቀባ ለዛቲ ሀገር። እግዚኦ ቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና። ነዚ ቃል እዚ ተስፋ ገርና ንልምን፣ ንጽውዕ፣ ንምህለል ኣለና እሞ ኣምላኽና ከም ቃልካ ስምዓና። ሰሚዕኻ ድማ መልስኻ መልሲ ምሕረት ሃበና። እዚ ምህላ እዚ፣ እዚ ጾም እዚ፣ እዚ ሱባኤ እዚ ኣምላኽና መዓት ዘቑርር ምሕረት ዘውርድ ግበረልና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ናብ ንስሓ ናብ ቁርባን ዘብቅዕ ግበረልና። ብርሃነ ትንሳኤ፣ ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ብጸሎት ዘኩሩና ዝበሉና ስማቶም ንፈልጦም ዘይንፈልጦም ኣምላኽና፣ ንስኻ ንኹሎም ትፈልጦም ኢኻ እሞ ፈውሰ ምሕረትካ ልኣኸሎም። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ድራር ዕለት ስኢኖም ዝጭነቑ ዘለዉ ድማ ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ተኣሲሮም ንዘለዉ ድማ እግዚኣብሔር ኣምላኽና መቑሖም ሰይርካ፣ ሰንሰለቶም በቲካ ሓራ ኣውጽኣልና። ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኩሉ ዝወለደ የሐጉሰልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐከነ። ስሉስ ቅዱስ ተሣሃለነ። መልኣኺ ኦ ቅድስት ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ፍረ ከርስኺ እውን ብሩኽ እዩ። ናብ ፍቑር ወድኺ ለምንልና። ሓጢኣትና ምእንቲ ክሓድገልና። ኣብ ንወልድ መንፈስ ቅዱስ ምስጋና ይኹን፣ ሎምን ኩሉ ሳዕን ዘለዓለም ዓለም። ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹምን ዝሰምዓ ኣእዛንኩምን ብፁዓን እዮም ዝበልካዮም፣ ንኹልና ንዓና እውን ብቓል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። እግዚኦ ወተሣሃላ ለጽዮን እስመ ጊዜሃ ውእቱ ከመ ተሣሃላ ወበጽሐ ዕድሜሃ እስመ ሠምሩ አግብርቲከ አብኒሃ። ተንሥእ እግዚኦ ወተሣሃላ ለጽዮን እስመ ጊዜሃ ውእቱ ከመ ተሣሃላ ወበጽሐ ዕድሜሃ እስመ ሠምሩ አግብርቲከ እበኒሃ። እግዚኦ ወተሣሃላ ለጽዮን እስመ ጊዜሃ ውእቱ ከመ ትሣሃላ ወበጽሐ ዕድሜሃ እስመ ሠምሩ አግብርቲከ እበኒሃ። ተንሥእ እግዚኦ ወተሣሃላ ለጽዮን እስመ ጊዜሃ ውእቱ ከመ ተሣሃላ ወበጽሐ ዕድሜሃ እስመ ሠምሩ አግብርቲከ እበኒሃ። ተንሥእ እግዚኦ ወተሣሃላ ለጽዮን እስመ ጊዜሃ ውእቱ ከመ ትሣሃል ወበጽሐ ዕድሜሃ። እስመ ሠምሩ አግብርቲከ እበኒሃ። ተንሥእ ጽዮን እስመ ጊዜሃ ውእቱ ከመ ትሣሃላ ወበጽሐ ዕድሜሃ። እስመ ሠምሩ አግብርቲከ እበኒሃ። ሃሌሉያ። ቁሙ ወአድምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኵሎ ጊዜ። ኵሉ ጊዜ መሓረና፣ ኵሉ ጊዜ ድማ ቅረብ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እቲ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ክንምርሓሉ፣ መንፈስ ክንዓብየሉ፣ መገድኻ ክንሕዘሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ጾምና ባርኸልና፣ ቀድሰልና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ምህላና ድማ ኣብ ቅድሜኻ ስሙዕ ግበረልና። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት መንግስቶ ወጽድቆ ዘአወፈየነ አወፈይኩከ ኦየ ዲያቆን። መንግስተ ሰማይ ቀሪባ ኣላ እሞ ተነስሑ። ኣውሎጊዮስ ኪሪዮስ ባርክ እግዚኦ ነገር ዘእምወንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም። ወንጌል ሉቃስ ምዕራፍ 19 ካብ ፍቕዲ 39 ክሳብ 44። ካብቲ እኩብ ህዝቢ ድማ ሓያሎ ፈሪሳውያን፣ "መምህር፣ ንደቀ መዛሙርትኻ ግንሓዮም" በልዎ። ንሱ ኸኣ፣ "እዚኣቶም እኳ ስቕ እንተበሉ፣ እዞም ኣእባን ክጭድሩ እዮም እብለኩም ኣለኹ" ኢሉ መለሰሎም። ምስ ቀረበን ነታ ኸተማ ምስ ረኣያን ከምዚ ኢሉ በኸየላ፣ "ኣየ ንስኺ፣ በዛ መዓልትኺ ንሰላምኪ ዝኸውን ነገር እንተ ትፈልጢ፣ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀትሪ ቀጺሮም ክዞሩኺ፣ መዓልትኺ ክትበኺ ክትመጻኪ እያ እሞ፣ ክኸቡኺ፣ በዘን መዓልታት ከኣ ከጽብቡልኪ እዮም። ዘመን ምሕረትኪ ሰኣን ምፍላጥክስ፣ ንዓኽን ኣባኺ ንዝነብሩ ደቅኽን ክግምጥሉኺ፣ እምኒ ኣብ ልዕሊ እምኒ ኣይክሓድጉልክን እዮም።" ሰማይን ምድርን ካብ ኦሪትን ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ዕርገቱ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ። ይፍቲ። ቅዱስ ቅዱስ ኃያል ቅዱስ ሕያው ይመውት ዘተወልደ እማርያም እምቅድስት ድንግል ተሣለነ ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣለነ እግዚኦ ቅዱስ። ሳልስት ዕለት። ዐርገ ስብሐት ውስተ ሰማያት ወነበረ በየማነ አቡሁ። ዳግም ይመጽእ በስብሐት ይኩንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ወለዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይእኩትዎ ለአምላክነ። ነብስና ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልቦና ዘብራህካልና ጸልማት ሕልናና ኣርሒካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልዊ ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰካ እግዚኦ። ኦ ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኣምሳል መንግስትኻ ብልባትና ንፈልጥ ኣለና፣ ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዘ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። ንስኻ ትሰምዖን ትሪኦን ትቕበሎን ግበረልና። ተቐቢልካ ሰሚዕኻ ድማ ኣምላኽና መዓት ኣቑረልና፣ ምሕረት ኣውርደልና፣ ሓጢኣትና ደምሲስካ ድማ መወዳእታና ኣጸብቐልና። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ብጽቡቕ ነገር ቀይረልና። መዓት ናብ ምሕረት፣ ቁጥዓ ናብ ትዕግስቲ፣ ህውከት ድማ ናብ ሰላም፣ ናብ ህድኣት ቀይረልና። ኣብ ሕማም ዘለዉ ኣምላኽና ኩሎም ንስኻ ትፈልጦም ኢኻ እሞ ብዓይኒ ምሕረትካ ጠምተልና። ሕዙናን ኣጸናንዓልና፣ ንዝዓረፉ መንግስትኻ ኣውርሰልና፣ ድራር ዕለት ንዘይብሎም ኢድካ ኢድ በረኸት ዘርጊሕኻ ኣጽግበልና፣ ዕሩቓት ክደነልና፣ ጽሙኣት ድማ ኣርውየልና። ተኣሲሮም ዘለዉ ኣምላኽና መቑሖም ሰይርካ፣ ሰንሰለቶም በቲካ ሓራ ኣውጽኣልና። ቅዱስ እግዚኣብሔር ኣምላኽና፣ ኩሉ ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ፣ ብመንፈስ ክንዓብየሉ፣ መገድኻ ክንሕዘሉ ንስኻ ሓግዘና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ኮንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ድማ እቲ ፍጹምን ምሉእን ዝኾነ ሰላም እግዚኣብሔር ንዓኻትኩም ይኹን። ኣምላኽና ከይተገባኣና ሰናይ ፍቓዱ ኮይኑ ብምሕረቱ ጠሚቱ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ በቲ ዝገበረልና ክበር ተመስገን ክንብሎ፣ በቲ እንደልዮ ክንልምኖ ክንምሕጸኖ፣ በቲ ዝኣበስናዮ ዝተጋገናዮ ሓጢኣት ዝገበርናዮ ድማ መሓረና ይቕረ በለልና ክንብሎ ዝኣኻኸበና ኣምላኽና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ እዝኒ እግዚኣብሔር ኣምላኽና ዝበጽሕ፣ እግዚኣብሔር ኣምላኽ ድማ ሰሚዑ ዝቕበሎን ዝሪኦን ይግበረልና። ኣቐድም ኣቢሉ ኣቦና ኣበይ ቀሺ ዮሃንስ ወንጌል ሉቃስ ምዕራፍ 19 ካብ ቁጽሪ 39 ክሳብ 44 ኣንቢብልና ነይሩ። ደጊመ ከንብቦ እየ። ወንጌል ሉቃስ ምዕራፍ 19 ካብ ቁጽሪ 39 ክሳብ 44። ካብቲ እኩብ ህዝቢ ድማ ሓያሎ ፈሪሳውያን፣ "መምህር፣ ንደቀ መዛሙርትኻ ግንሓዮም" በልዎ። ንሱ ኸኣ፣ "እዚኣቶም እኳ ስቕ እንተበሉ፣ እዞም ኣእማን ክጭድሩ እዮም እብለኩም ኣለኹ" ኢሉ መለሰሎም። ምስ ቀረበን ነታ ኸተማ ምስ ረኣያን ከምዚ ኢሉ በኸየላ፣ "ኣየ ንስኺ፣ በዛ መዓልቲኺ ንሰላምኪ ዝኸውን ነገር እንተትፈልጢ፣ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀጽሪ ቀጺሮም ዝዞሩኺ መዓልቲ ክትመጽእ እያ እሞ፣ ክኸቡኽን በዝን በትን ከጽብቡልኪ እዮም። ዘመን ምሕረትኪ ሰኣን ምፍላጥክስ፣ ንዓኽን ኣባኺ ንዝነብሩን ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ እቐልል" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣምላኽና ከም ዝፈቐደልና ነተን ዘለዋና ቁሩብ ደቓይቕ ካብዛ ዘንበብናያ ምዕራፍ ቁጽሪ 42፣ "ንስኺ በዛ መዓልቲ ንሰላምኪ ዝኸውን ነገር እንተትፈልጢ" ዝብል ሓይለ ቃል ኣልዒልና ክንመሃር ኢና እሞ፣ ኣምላኽና ኣባይ ሓዲሩ እቲ ንዓና ዝኸውን ሰላም ከፍልጠና፣ እቲ ንዓና ዝኸውን ምሕረት ዝህበና ድማ ከም ንቕበሎ ክገብረና፣ ንኹልና ኣባይ ሓዲሩ ክምህረና፣ ኩልኹም ኣብ ጸሎትኩም ዘክሩኒ። ንኹሉ ንእንሰምዖ ድማ ናይ መንፈስ ኣእዛን ሰሚዕና፣ ኣብ ክንዲ ሓደ 30፣ 60፣ 100 ክንፈርየሉ ድማ ኣምላኽና ንኹልና ይሓግዘና። ካብቶም እኩብ ህዝቢ ድማ ሓያሎ ፈሪሳውያን፣ "መምህር፣ ንደቀ መዛሙርትኻ ግንሓዮም" በልዎ። ክግንሑ ዝግብኦም መን እዩ ነይሩ? ንሳቶም እዮም ነይሮም። እቶም ፈሪሳውያን ግንሓዮም ዝብልዎ ዘለዉ፣ እቶም ደቀ መዛሙርቲ እንታይ ስለ ዝገበሩ እዮም? ቁጽሪ 37ን 38ን እንተ ደኣ ርኢና፣ ናብ መወዳእታ ቁልቁል ደብረ ዘይቲ ምስ ቀረቡ፣ ኩሎም እቶም ህዝቢ፣ ብዙሓት ደቀ መዛሙርቲ ብዛዕባ እቲ ዝረኣይዎ ኩሉ ሓይልታት ክሕጎሱ፣ ንኣምላኽ ድማ ብዓብዪ ድምፂ ከመስግንዎን ጀመሩ እሞ፣ ብስም እግዚኣብሔር ዝመጽእ ንጉስ ብሩኽ እዩ፣ ሰላም ኣብ ሰማይ፣ ክብሪ ድማ ኣብ ኣርያም በሉ። እዚ ዝበሉ እዮም፣ ግንሓዮም ንደቀ መዛሙርትኻ፣ ስቕ ኣብሎም ንደቀ መዛሙርትኻ ኢሎሞ። ስቕ ክብሉ ዝግብኦም፣ ክግንሑ ዝግብኦም ዝነበረ ንሳቶም እዮም ነይሮም። እቶም ብዙሓት ህዝብን እቶም ደቀ መዛሙርትን ነቲ ዝረኣይዎ ዓቢ ነገር፣ በቲ ሓይልታት፣ በቲ ዝረኣይዎ ተሓጒሶም፣ ብዓብዪ ድምፂ ንእግዚኣብሔር ከመስግኑ፣ ብስም እግዚኣብሔር ዝመጽእ ድማ ብሩኽ እዩ፣ ኣብ ሰላም ኣብ ምድሪ፣ ሰላም ኣብ ሰማይ፣ ክብሪ ድማ ኣብ ኣርያም እናበሉ የመስግኑ ነበሩ። ሎሚ እውን ሓቂ ዝዛረብ ዝግንሓሉ፣ ንኣምላክ ክብሪ ዝህብ ዝግንሓሉ ዘመን ኢና ዘለና። ናብቲ ዘመን እቲ ጥራሕ ኣይኮንናን ክንጥምት፣ ንሕና ኸ ከመይ ኣለና እዩ? ጎይታ ብድሕሪኡ እንታይ ኢልዎም? ዋላ እኳ ንሳቶም ስቕ እንተበሉ፣ እዞም ኣእማን ክጭድሩ እዮም እብለኩም ኣለኹ። ካብቶም ሰባትሲ፣ ካብቶም ግንሓዮም ዝብሉ ዘለዉ፣ ካብቶም ፈሪሳውያንሲ፣ እቶም ኣእማን ይሕሹ። እዞም ዘመስግኑኒ ዘለዉ፣ እዞም ክብሪ ዝህቡኒ ዘለዉ፣ እዞም ዝዝምሩ ዘለዉ እኳ ስቕ እንተበሉሲ፣ እዞም ኣእማን ኣፍ ኣውፂኦም ክጭድሩ ከመስግኑ እዮም። ምኽንያቱ ጎይታ ዝመጽእ ዘሎ ንምንታይ እዩ? ንሰላሞም፣ ንምሕረቶም። ምስ ቀረበ ግና ነታ ከተማ ምስ ረኣያ ከምዚ ኢሉ በኸየላ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከተማ ኣምላኽ ሎሚ ኣነን ንስኻትኩምን ኢና። ሎሚ ኣምላኽ ንዓና ርእዩ ይሕጎስ ዶ ይጉሂ? ናባና ክጥምት ከሎ ኣምላኽና ካባና ወይ ኣባና ዘሐጉስ ዶ ዘብኪ ይርኢ ኣሎ? ነታ ከተማ በኸየላ። እንታይ ምስ ኮነ? ምስ ረኣያ፣ ነቲ ዝኸብር ምኽባር ምስ ኣበየት፣ ነቲ ክትቅበሎ ዝግብኣ ምቕባል ምስ ኣበየት፣ ነቲ ንምሕረታ ዝመጸ እምቢ ምስ በለት በኸየላ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣየ ንስኺ በዛ መዓልቲ እዚኣ ንሰላምኪ ዝኸውን ነገር እንተትፈልጥስ፣ ሕጂ ግና ካብ ዓይንኺ ተኸዊሉ ኣሎ። ሎሚ እዚ ቃል እዚ ንዓና እዩ። እቲ ንሰላምና ዝኸውን መዓልቲ ዝተዋህበና፣ እቲ ንሰላምና ዝኸውን ብኣምላኽ ዝመጸና ንሕና ንቕበሎ ዶ ኣሎና? ነታ መዓልቲ ሰላምና ንፈልጣ ዶ ኣለና? ነታ ህያብ ኣምላኽና ንቕበላ ዶ ኣለና? እንተ ትፈልጥስ ንሰላም በዛ መዓልቲ እዚኣ ንሰላምኪ ዝኸውን ነገር እንተ ትፈልጢ፣ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀጽሪ ቀጺሮም ዝዞሩኺ መዓልቲ ክትመጽእ እያ እሞ ክኸቡኺ በዝን በትን ድማ ከጽብቡልኪ እዮም። ምኽንያቱ ነቲ ሕያዋይ ተዘይተቐቢልካ ጨካን እዩ ዝረኽበካ። ነቲ መሓሪ ተዘይተቐቢልካ ድማ ኾናኒ እዩ ዝረኽበካ። ነቲ ንሰላም፣ ንምሕረት፣ ንረድኤት፣ ንበረኸት ዝመጸ ጐይታ ምቕባል ስለ ዝኣበየት ከጽብቡልኪ፣ በዝን በትን ድማ ቀጽሪ ቀጺሮም ጸላእትኺ ዝዞሩኺ መዓልቲ ክትመጽእ እያ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓና ዶ ኣይመስልን? ሰላምና ምርዳእ ዝኣበየና፣ ምሕረት ኣምላኽ ምቕባል ዝኣበና፣ ዘመን ምሕረትኪ ሰኣን ምፍላጥክሲ ንዓኽን ኣባኽን ንዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም። ዘመን ምሕረትና ክንፈልጥ ኣምላኽና ኣእምሮና ይኽፈተልና። ምኽንያቱ እታ መዓልቲ ምድሓን መዓስ እያ ኢሉ? ሕጂ እያ ኢሉ። ዘመን ምሕረትና ሕጂ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዘመን ምሕረትና ሰኣን ምፍላጥና፣ ዘመን ድሕነትና ሰኣን ምፍላጥና ዘጽብቡልናን ዘጨንቑናን ዝጎድኡናን እዮም ዘጋጥሙና። ምኽንያቱ እንተ ደኣ ዘመን ምሕረትና ፈሊጥና፣ ነቲ መሓሪ ኣምላኽ እንተ ዘይተቐቢልና፣ ንስኺ በዛ መዓልቲ ንሰላምኪ ዝኸውን እንተ ትፈልጢ። ኣብ ኦሪት ዘዳግም ምዕራፍ 32 ቁጽሪ 28፣ 29፣ ምኽሪ ዝጠፍኦም ህዝቢ እዮም እሞ ምስትውዓል ከኣ የብሎምን። ነዚ ከስተውዕልዎ፣ ነቲ ደሓራዮም ድማ ክሓስቡስ ለባማት ደኣ እንተ ዝኾኑ። ምኽሪ ዝጠፍኦም ህዝቢ፣ ምስትውዓል ከኣ የብሎምን። ምኽሪ እንተ ዝህልዎም፣ ምስትውዓል እንተ ዝህልዎም፣ ነቲ ንሰላሞም ንምሕረቶም ዝመጸ ምተቐበልዎ። ንሕናኸ? ንሕና እውን ሎሚ ከምኣቶም ምኽሪ ዝጠፍኣና፣ ምስትውዓል ዝተሳእነና፣ ነቲ ከነስተውዕሎ ዝግብኣና ድማ ሰኣን ምስትውዓልና፣ ሰኣን ምሕሳብና ብዙሕ ነገር ይጎድለና። ብዙሕ ነገር ድማ ከም ንሓስቦ ዘይኮነ ካልእ ኮይኑ ይጸንሓና ኣሎ። እሞ ነቲ ደሓራዮም ድማ ክሓስቡሲ ለባማት ደኣ እንተ ዝኾኑ። ኣምላኽ ልቢ ይሃበና፣ ለባማት ይግበረና። ምኽሪ ኣምላኽ ክንፈልጥ፣ ኣምላኽ ዝብለና ከነስተውዕል፣ ደሓራይና ክንሓስብ፣ ከነስተንትን፣ ለባማት ክንከውን ኣምላኽና ንኹልና መንፈስ ቅዱሱ ልኢኹ ይግዝኣና። እሱ ተገዚእና፣ እሱ ተቋጻጺርና፣ ልቦና ኣሎ። ንሰላምና ዝኸውን ዘመን ምሕረትና እውን ክንፈልጥ ኢና። ምኽሪ ዝጠፍኦም ህዝቢ ምስትውዓል ከኣ የብሎምን። ሎሚ ከም ህዝቢ፣ ከም ሃገር ምኽሪ ዝጠፍኣና፣ ምስትውዓል ተሰኣነና፣ ልቦና ድሰኣና፣ ካብ ቀዳማይና ደሓራይና ዝኸፍኣና ዘሎና እንታይ ኮይንና ኢና? ኩሉ ነገርና ህውከት፣ ኩሉ ነገርና ጸገም፣ ሰላም ተሳኢኑና ዘሎ እንታይ እዩ? ንሰላምና ዝኸውን ስለ ዘይፈለጥና። ሕጂ እውን ኣምላኽና በዚ ጾም እዚ ንሰላምና ዝኸውን ክንፈልጥ፣ ምኽሪ ዝሰምዑ፣ ምስትውዓል ዘለዎም፣ ለባማት፣ ደሓራዮም ዝሓስቡ ክገብረና በዚ ጾም እዚ ኣምላኽና ሓይሊ ክህበና ሰናይ ፍቓዱ ይኹነልና። ኣብ ካልኣይ ተሰሎንቄ እውን ሃዋርያ ጳውሎስ ናብ ሰብ ተሰሎንቄ መልእኽቱ ምዕራፍ 2 ቁጽሪ 9ን 10ን፣ እቶም ዝጠፍኡሲ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንዓታቶም ናይዚ ኣመጻጽኣ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን። ምኽንያቱ እቶም ዝጠፍኡሲ ንምድሓን ዝኸውን ፍቕሪ ሓቂ ስለ ዘይተቐበሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓና እዩ። ፍቕሪ ሓቂ፣ ቃል ሓቂ ንምድሓንና ዝኸውን ስለ ዘይተቐበልና፣ ብኹሉ ብጥበራ ብዓመጻ ንነብር ስለ ዘሎና፣ እቲ እንሪኦ ተኣምራት፣ ተኣምራት ሓሶት፣ ብሓይሊ ኣምላኽ ዝመጸ ደይኮነ፣ ብሓይሊ ሰይጣን ዝኸውን ኢና ንሪኦ ዘሎና። እሞ ሕጂ እውን ምጥፋእና ፈሊጥና፣ ንምድሓንና ዝኸውን ፍቕሪ ሓቂ ክንቅበል ኣምላኽና ይጽውዓና ኣሎ። በዚ ጾም እዚ ድማ ኣምላኽና ይዛረበና ኣሎ። ዘጥፋእናዮ ክንምለስ፣ ዝረሓቕናዮ ክንቀርቦ እግዚኣብሔር ይደልየና ኣሎ። ሎሚ ስኢና ዲና? ሰኣን ምቕባልና እኮ ኢና እዚ ኩሉ እንረክቦ ዘለና። እቶም ዝጠፍኡሲ ንምድሓን ዝኸውን ፍቕሪ ኣምላኽ ስለ ዘይተቐበሉ እዮም። ኣምላኽ ድዩ ዘይሃበ ኮይኑ? ኣይኮነን። ዝቕበሎ እምበር ስኢኑ። ምቕባል እምበር ኣቢና። ብዘይ ምቕባልና ድማ እቲ ዝኸውን ዘሎ ድማ ንሪኦ ኣለና። እሞ ኣምላኽና በዚ ጾም እዚ ንኹልና ይለውጠና። ኣብ ትንቢት ኢሳይያስ እውን ምዕራፍ 48 ቁጽሪ 18፣ ኣየ ትእዛዛተይ ሰሚዕኻ እንተ ትኸውንሲ፣ ሰላምካ ከም ወሓዚ፣ ጽድቅኻ እውን ከም ማዕበል ባሕሪ ምኾነ ነይሩ። ስለ ቃሉ ኣምላኽና ምስጋና ይብጽሓዮ። ንስኺ በዛ መዓልቲ ንሰላምኪ ዝኸውን ነገር እንተ ትፈልጢ፣ ብኣፍ ነቢይ ኢሳይያስ ገይሩ ድማ፣ ኣየ ትእዛዛተይ ሰሚዕኻ እንተ ትኸውን፣ እቲ ሰላመይ ከም ወሓዚ፣ ጽድቅኻ ድማ ከም ማዕበል ባሕሪ ምኾነ ነይሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰላም ዘይኮነ ሎሚ ዝውሕዘና ዘሎ፣ ህውከት እዩ ዝውሕዘና ዘሎ። ደም እዩ ዝውሕዘና ዘሎ። መዓት እዩ ዝውሕዘና ዘሎ። ጭንቅን መከራን እዩ ዝውሕዘና ዘሎ። እንታይ ስለ ዝኾንና? ትእዛዛት ኣምላኽ ስለ ዘይሰማዕና፣ ንዕኡ ስለ ዘይተቐበልና፣ ነቲ ሰላሙ ከም ወሓዚ፣ ጽድቁ እውን ከም ማዕበል ባሕሪ ዝኾነ ስኢንናዮ ኣሎና። እሱ ኣይኮነን ከሊእና፣ ንሕና ኢና ኣቢና። እሱ ኣይኮነን በቒቕልና፣ ንሕና ኢና ምስማዕ ምእዛዝ ድማ ኣቢና። ሕራይ እንተበልኩምን እንተተኣዘዝኩምንሲ፣ ምድሪ እተፍርዮ ሰናይ ነገር ክትበልዑ ኢኹም። እምቢ እንተበልኩም ግና ብሴፍ ክትጠፍኡ ኢኹም ኢሉ ኣብ ትንቢት ኢሳይያስ ምዕራፍ 1 ቁጽሪ 17ን 18ን። ኣብ ሕራይ በረኸት ኣሎ። ኣብ ምእዛዝ ምሕረት ኣሎ። ኣብ ምእዛዝ ሰላም ኣሎ። ኣብ ምእዛዝ ድማ ጽድቂ ከም ማዕበል ባሕሪ፣ ሰላም ድማ ከም ወሓዚ ኣሎ። እሞ ሎሚ ሰላም ክውሕዘና፣ ጽድቂ ከም ባሕሪ ክኾነልና ሎሚ ናብቲ ናይ ሰላም ኣምላኽ፣ ናብቲ ሓቀኛ ኣምላኽ፣ ናብቲ ንሰላምና ዝመጸ፣ ናብቲ ንምሕረትና ዝመጸ፣ ናብኡ ክንጥምት፣ ቃሉ ክንሰምዕ፣ ንዕኡ ድማ ክንእዘዝ። ኣየ ትእዛዛተይ ሰሚዕኻ እንተትኸውን እዩ ዝብል ዘሎ። ሰኣን ምስማዕ ሰሚዕና ድማ ሰኣን ምግባር ኩሉ ነገር ርሒቕና፣ ኩሉ ነገር ስኢናዮ፣ ኩሉ ነገር ድማ ጠፊእና። እሞ ሕጂ እውን ኣምላኽና ጨካን ኣይኮነን። ሕጂ እውን ይጽበየና ኣሎ። መዓልቲ ሰላምና ክንፈልጥ፣ ዘመን ምሕረትና ከነለሊ፣ ሕጂ እውን እግዚኣብሔር ይጽበየና ኣሎ፣ ይደልየና ኣሎ። ማዕጽኡ ኣይዓጸወን ኣሎ። ከምተን ሓሙሽተ ደናግል ማዕጾ ከይተዓጽወና ኳሕኳሕ ምስ ኣበላ፣ ከቶ ኣይፈልጠክንን እየ ዝበለን፣ ንሕና ድማ ማዕጾ ከይተዓጽወና ከሎ፣ ዘመን ሰላምና፣ ዘመን ምሕረትና ክንፈልጥ፣ ትእዛዛቱ ክንሰምዕ፣ እግዚኣብሔር ሎሚ ንዓና ይደልየና ኣሎ። ኣብ መዕጸዊ መልእኽትና ኣብ መዝሙር ዳዊት፣ መዝሙር 119 ቁጽሪ 165፣ እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዘዕንቅፎም ከኣ የልቦን። ሕጊ ኣምላኽ ተኽበርና፣ ሕጊ ኣምላኽ ተፍቀርና፣ ትእዛዛቱ እንተሰማዕና፣ ብዙሕ ሰላም ኣለና፣ ዘዕንቅፈና እውን የለን። ምኽንያቱ እቲ ብዙሕ ሰላም ኣምላኽና ጽላልና እዩ ዝኸውን፣ ደጀንና እዩ ዝኸውን፣ ምርኩስና እዩ ዝኸውን፣ ቀጽርና እዩ ዝኸውን። እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዘዕንቅፎም ድማ የልቦን። ዕንቅፋት የለን ኣይኮነን ዝብል ዘሎ፣ ዓለምና ዕንቅፋት ኣለዋ። ከይትዝምር ዝገንሕ፣ ቃል ሓቂ ከይትነግር ስቕ በል ዝብል፣ ንኣምላክ ክብሪ ከይትህብ ድማ ዝሓሚ ኣብ ዓለምና እቲ ዝነበረ ሕጂ እውን ኣሎ። ኣምላኽና በዚ ጾም እዚ፣ በዚ ሱባኤ እዚ ኣብ ህይወትና ለውጢ ኸነርኢ፣ ትንሳኤ ኢና ንጽበ ዘለና እሞ፣ ካብ ምዉት ግብሪ ናብ ህያው ግብሪ ዘተንስእ ጾምን ጸሎትን ሱባኤን ክገብረልና፣ እቲ ንዓና ዝኸውን ሰላም ከፍልጠና፣ ዘመን ምሕረትና ድማ ፈሊጥና ናብቲ መሓሪ ኣምላኽ እንጽግዓሉ ጾምን ጸሎትን ሱባኤን ድማ ይግበረልና። ምኽንያቱ ኣብ ህይወትና ለውጢ ከነምጽኣሉ፣ ኣብ መንፈሳውነትና ዕብየት ከነርእየሉ ይግባእ እዚ ጾም እዚ። ካብ ልምድን ባህልን ንውጻእ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ንስኺ በዛ መዓልቲ ንሰላምኪ ዝኸውን እንተ ትፈልጢ። ስለ ቃሉ ኣምላኽና ክብርን ምስጋናን ንዑ ይኹን። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ሰሚዕና ክንገብር ገርና ድማ ኣምላኽና ዝብለና ትእዛዛቱ ክንፍጽም ገርና ክንጸድቕ ሰሚዕና ድማ ትተዋህበና ሰላምን ምሕረቱን ክንዕቅብ ኣምላኽና ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና። ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን። ሃሌሉያ። ኦሜጋ፣ ኦሜጋ። ኣምላኽ ሰላምካ ግደልና፣ ብብዝሒ ምሕረትካ ደምስስ ኣበሳና። ኦ ናይ ሰላም ኣምላኽ፣ ሰላምካ ኣውርደልና፣ ብብዝሒ ምሕረትካ ደምስስ ኣበሳና። እቲ ሰላምካ ንኽንደልዮ ንልብና ኣንቅሓዮ። ኦ ጎይታይ ድኹማት ኢና፣ ብመንፈስካ ኣጽንዓና። ኦ ናይ ሰላም ኣምላኽ፣ ሰላምካ ኣውርደልና፣ ብብዝሒ ምሕረትካ ደምስስ ኣበሳና። ቀደም ዝነበረ መንፈስ ሕጂ እውን ኣባና ይፍሰስ። ሓቢርና ንልምነካ፣ ስምዓና ጎይታ ጽን ኢልካ። ኦ ናይ ሰላም ኣምላኽ፣ ሰላምካ ኣውርደልና፣ ብብዝሒ ምሕረትካ ደምስስ ኣበሳና። ልመናኹም ተሰሚዑ፣ ኣጆኹም ደቀየ ንዑ ክትብለና ብሃረርታ ንጽበየካ ኦ ጎይታ። ኦ ናይ ሰላም ኣምላኽ፣ ሰላምካ ኣውርደልና፣ ብብዝሒ ምሕረትካ ደምስስ ኣበሳና። ኦ ናይ ሰላም ኣምላኽ፣ ሰላምካ ኣውርደልና፣ ብብዝሒ ምሕረትካ ደምስስ ኣበሳና። ተቐበለልና ጾምናን ጸሎትናን ተቐበለልና፣ ዘሐጐስ ይኹነልና። ዘሐጐስካ ይኹነልና። ዘሐጕሰካ ይኹነልና፣ ደስ ዘብለካ፣ ዘሐጕሰካ ይኹነልና፣ ደስ ዘብለካ፣ ጾምናን ጸሎትናን ተቐበለልና። ጾምናን ጸሎትናን ተቐበለልና። ዘሐጕሰካ ይኹነልና። ዘብለካ ይኹነልና። ዘሐጕሰካ ይኹነልና። ደስ ዘብለካ ይኹነልና። ንኸይንሰዓር ሓይልኻ ሃበና። ንኸይንሰዓር ሓይልኻ ሃበና። ሓፊሩ ይመለስ ይውደቕ ጸላኢና። ሓፊሩ ይመለስ ይውደቕ ጸላኢና። ሓፊሩ ይመለስ ይውደቕ ጸላኢና። ሓፊሩ ይመለስ ይውደቕ ጸላኢና። ጾምናን ጸሎትናን ተቐበለልና። ጾምናን ጸሎትናን ተቐበለልና። ዘሐጕሰካ ይኹነልና፣ ደስ ዘብለካ ይኹነልና። ዘሐጕሰካ ይኹነልና፣ ደስ ዘብለካ ይኹነልና። ናብ ኣምላኽ የማዕቍባ ኣእዳወይ፣ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ ኣእዳወይ፣ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ ኣእዳወይ፣ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ምንጪ ሓጎስ ንስኻ ምዃንካ ፈሊጥና ንዝረኸብናዮ ሓጎስ ንዓኻ እነመስግነሉ ግበረልና። ኣሜን። ተጸበበና፣ ተጨነቐና፣ ተኸበደና ድማ ዝኸበደና እተቕልል፣ ጨንቅና ድማ እተርሁ ኣምላኽ ከም ዘለና ፈሊጥና ድማ ብእምነት ናባኻ ክንቀርብ ድማ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ከምቲ ቃልካ ዝበልካና፣ መዓልቲ ምሕረትና፣ ዘመን ምሕረትና፣ ዘመን ሰላምና ክንፈልጥ ድማ ኣእምሮና ክፈት። ኣሜን። ልብና ኣስፍሕ። ውሽጥና እስኻ መንፈስ ቅዱስካ ልኢካ ተቋጻጸሮ። ኣሜን። ስኢንና ዘይኮነስ፣ እተዋህበና ስለ ዘይፈለጥና፣ ነቲ እተዋህበና ምቕባል ስለ ዝኣበና ኢና እዚ ኩሉ ዝወርደና ዘሎ። እሞ ኣምላኽና፣ ንትበና ክንቅበል፣ ነቲ ትበና ክንፈልጥ ከነለሊ፣ ሕጂ እውን ምስትውዓል ዓድለና። ኣሜን። ምስትውዓል ዓድለና። ኣሜን። ምስትውዓል ዓድለና። እዚ ጾም እዚ ኣምላኽና ኣእምሮና ኣስፊሑ ናብ ሰማይ ዘጠምት ግበረልና። ካብ ልምድን ባህልን ኣውጽኣና ኣምላኽና። ብእምነት ተመሊእና፣ ብቅዱስ መንፈስካ ተመሪሕና ክንጾሞ ንስኻ ሓግዘና። ኣሜን። ኣብ መንፈሳውነትና ዕብየት፣ ኣብ ህይወትና ድማ ለውጢ እንርእየሉ ጾምን ጸሎትን ሱባኤን ግበረልና። እንንስሓሉ፣ ቅዱስ ስጋኻን ክቡር ደምካን ንበልዓሉ፣ ትንሳኤኻ ከነኽብር ከለና ድማ፣ ካብ ምዉት ግብሪ፣ ካብቲ ንስኻ ዘይትኸብረሉ፣ ንሕና ዘይንጥቀመሉ፣ ናብ ህያው ግብሪ እንትንስኣሉ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ እዚ ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣሜን። መዓት ኣቑረልና፣ ምሕረት ኣውርደልና። ኣብዛ ሰዓት እዚኣ ኣብ ጭንቂ፣ ኣብ መከራ፣ ኣብ እህህታ፣ ኣብ ሕማም፣ ኣብ ስቓይ፣ ኣብ ቤት ማእሰርቲ፣ ኣብ መከራ ዘለዉ ብዙሓት ኣለዉ እሞ፣ ንኹሎም ድማ እግዚኣብሔር ኣምላኽና ሓራ ኣውጽኣልና። ኣሜን። ንሕሙማን ፈውስኻ፣ ንሕዙናን ምጽንናዕኻ፣ ንእሱራት ምፍታሕኻ፣ ንጥሙያት ድማ ምንሳዕኻ ግበረሎም። ኣሜን። ዝወለድናዮም ኩሎም ድማ ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ንዓኻ ዘይከውን ኣይትሃበና። ኣሜን። ንስኻ እትኸብረሎም፣ ንሕና ድማ እንሕጎሰሎም ግበረልና። ኣሜን። ጠፍኡ ምለሰልና፣ ዝወደቑ ተንስኣልና፣ ዝረሓቑ ድማ ኣቕርበልና። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንምዕቆበካ። ነናብ ቤትና ድማ ኣምላኽና ብደሓን ብሰላም የእትወና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዒታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበውየ ካህናት ወአኀውየ ዲያቆናት ዕድወ አንስት አዕሩገ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ይረስይክሙ ድልዋነ ለመንግሥተ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አብየ ቀሲስ በጸሎትከ ቅድስት። ብዝሓለፈ ይምሓርኩም፣ ብዝመጽእ ከኣ ይሃልኹም፣ ብኣፈ መንፈስ ቅዱስ ካብ ማእሰረ ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።